ሰላም ዝኸበርኩም ተኸታተልትና፣ ቅድመ ትዕዝብቲ ጂሮ ዲ ኢጣልያ ሻውዓይ መድረኽን ሓጸርቲ ዜናታት ኩዕሶ እግርን ሒዝና መጺና ኣለና። ሰናይ ምክትታል። ናይ ፈለማ ናይ ግራንድ ቱር ዓመተ ስፖርት 2023 ዝኾነ ጂሮ ዲ ኢጣልያ ኣብ ሻውዓይ መድረኹ ካብ ኩፕያ ተበጊሱ ኣብ ግራንሲ ኢጣልያ ዝዛዘም ናይ 218 ኪሎ ሜተር ሸፊኑ ክውዕል እዩ። ሓንቲ ካብ ዝነውሓ መድረኻት እዚ ውድድር ዝኾነ ሻውዓይቲ መድረኽ ኣብ 2000 ሜትሮ ዝነውሓቱ ዝለዓለ ነቑጣ ክትበጽሕን ናይ መጀመርያ ኣብ ጎቦታት ኣፒነስ እትዛዘም ልዑል ኣኽራናት ዘለዋ መድረኽ እያ። ምናልባት እውን ናይ መጀመርያን ፈታኒትን ኣብ ልዑል ኣኽራናት እትካየድ መድረኽ ክትኸውን ትኽእል እያ ብቕድመ ትዕዝብቲ ክኢላታት እዚ ዓውዲ። ተቓደምቲ ኣብ ፈለማ 70 ኪሎ ሜተር ዳርጋ ኣብ ሰጣሕ ጎልጎል ድሕሪ ምጉዓዞም ካብኡ ንደሓር ግና ሓደስቲ ክስተታት ከጋጥሙሉ ዝኽእሉ ተረርቲ ዓቕታት ክሓኹሩ ብምዃኖም ኣብ ደረጃ ተቓደምቲ ምቅያራት ክህሉ ይግመት። ኪንዮ እዛ 70 ኪሎ ሜተር ቀዲመን ክልተ ተኸታተልቲ ዝድየባ ዓቐበታት ክህልዋ እንከላ እታ ሓንቲ 14.4 ኪሎ ሜተር ኣብ 4.6 ሚእታዊት ምንቅዕራር ዘለዋ ክትከውን እንከላ ናብ ሮካ ሮሶ ኣብ ተደየብ ዓቐብ ድማ 7.3 ኪሎ ሜተር ኣብ 6.1 ሚእታዊት ምንቅዕራር ክሓኹሩ እዮም እዞም ተቐዳደምቲ። እዘን ዓቐበታት ውድድር ኣስታት 100 ኪሎ ሜተር ምስ ተላዕሎ ማለት 180 ኪሎ ሜተር ምስ ተረፎ ተሰሪዐን ብምህላወን ከኣ ንተቐዳደምቲ ጽንዓቶም ክፍትና ከም ዝኽእላ ይግመት። በዚ ድማ እታ ናይ መወዳእታ ፍጻሜ እዚ ውድድር ዝያዳ ክትከብድ ዝለዓለ ተኽእሎ ክህልዋ እዩ። ኣክራናት ኣፒኒነስ ኣብዛ መዓልቲ እቶም ወሰንቲ ዓቐበታት ከም ዝኾኑ ብሓፈሻኡ ኣስታት 45 ኪሎ ሜተር ዝንውሓቶም ዓቐበታት ብምዃኖም ከኣ ደናጉ ተቐዳደምቲ ክፍትኑ እዮም። ኣብ ክልተ ክፋላት ሰጣሕን ናይ ገለ ውሑዳት ኪሎ ሜተራት ቁልቁለት ዘለዋ እዛ መድረኽ ተቓደምቲ 1800 ሜትሮ ብራኸ ደይቦም ኣብ 2100 ንቑጣ ጫፍ ክዛዘሙ ብምዃኖም በቲ ሓደ ኣብ ኣጋ 180 ኪሎ ሜተር ናይ 13.5 ኪሎ ሜተር ኣብ 6 ሚእታዊት ምንቅዕራር ክሓኹሩ ብምዃኖም ድማ በቲ ካልእ ነዛ መዓልቲ ቅመም ኮይንዋ ክውዕል ዝለዓለ ትጽቢት ኣሎ። ድሕሪኣ እውን ካልእ ናይ 4 ሚእታዊት ናይ ምንቅዕራር ደረጃ ዘለዋ ትሕኮር ዓቐብ ናይ 9.5 ኪሎ ሜተር ክትህሉ እያ። ዝበዝሑ ኪሎ ሜተር ምስ ፈተንቲ ዓቐበታት ሸፊኖም ኣብ ካምፖ ኢምፔቶሮ ዝበጽሑ ተቓደምቲ ሻውዓይቲ መድረኽ ጂሮ ዲ ኢጣልያ ድኻም ክስምዖም ናይ ግድን ብምዃኑ ኣብዛ ቦታ ብዙሕ ሲኔሮታት ክረአ ይግመት። ብፍላይ ኣብታ ናይ 7.2 ሚእታዊት መጠን ምንቅዕራር ዘለዋ 6.3 ኪሎ ሜተር ዝንውሓታ ናይ መወዳእታ ተራር ዓቐብ ነቶም ኣስታት 5 ሰዓታት ብሽክለቶም ዝዘወሩ ተቓደምቲ ተጻዋርነቶም ዘይትፍትነሉ ኣብነት የለን። ብርግጽ ድማ እቶም ናይ ሓፈሻ ውድድር ወይ ድማ GC ተቓደምቲ ጸዓቶም ኣኪቦም ካብዛ መድረኽ ግዜ ክኸስቡ ዝከኣሎም ክጽዕቱ እዮም። ኣብዘን ዝሓለፋ ሽዱሽተ መድረኻት ዘይተዓወቱ ወይ ድማ ስሞም ዘይጸውዑ ተቓደምቲ ክቕልቀሉ ከም ዝኽእሉ እውን ዘይምዝንጋዕ። ዛጊት ክሳብ እዘን ተኻይደን ዘለዋ ሽዱሽተ መድረኻት እቶም ብኣግኡ ነዚ ውድድር ክዕወቱ ይኽእሉ እዮም ተባሂሎም ዝተጠቕሱ ተቓደምቲ ከም ሬምኮ ኢቨኖፐል፣ ማድስ ፐደርሰን፣ ፕሪሞስ ሪጎሊ፣ ጆኣ ኣልሜዳን ኣብ ውድድር GC ተቐናቐንቲ ኮይኖም ብምህላዎም ካብዛ መድረኽ ገለ ግዜ ክኸስብሉ ዝኽእሉ ኣጋጣሚ ሃሰው ካብ ምባል ዓዲ ኣይክውዕሉን እዮም። ብፍላይ እቶም ኣብ ዓቐበታት ተበለጽቲ ዝኾኑ ተቓደምቲ ኣብዛ ፈተንቲ ኣኽራናት ዘለዋ ነዋሕ መድረኽ ነጥቢ ከሲቦም ክወጹ ዝከኣሎም ክገብሩ እዮም። ኣብዚ መዳይ ኤርትራዊ ኣባል ትሬክ ሴጋፍሬዶ ኣማኑኤል ገብረዝጋብሄር ኣብ ውድድር ኣንበሳ ዓቐብ ብመራሒ ተነጺፉሉ ዘሎ ግዜ ከጽብቦ ንጽበ። ዛጊት ተኻይዱ ኣብ ዘሎ መድረኻት ብግዜ ኣንድረስ ሉኩንሰን ክመርሕ እንከሎ ሬሜኮ ቨኖፐል ኣውሬልዮን እግሩ እግሩ ስዕቡ ኣለዉ። ቀጠልያ ማልያ ኣብ ተውህብ ናይ ነጥቢ ውድድር ጆናታን ሚላን ብ110 ነጥቢ ክመርሕ እንከሎ ካድስ ግሮቭሰን ማድስ ፐደርሰን ስዕቡ ኣለዉ። ኣብ ውድድር ኣንበሳ ዓቐብ ቲበት ፒኖት ንኤርትራዊ ኣማኑኤል ገብረዝጋብሄርን ኣውሬልዮን ኣኸቲሉ ኣብ ቅድሚት እንክስራዕ ኣብ ናይ መንእሰያት ውድድር ድማ ኣንድረስ ኣብ ምምራሕ ይርከብ ኣሎ ንኤቨኖፐል ኣከቲሉ። ሕጂ እውን ንኤርትራውያን ተቓደምቲ ጽቡቕ ዕድል ንምነ። ማሕበር ደገፍቲ ፈረንሳዊት ክለብ PSG ኣንጻር እቶም ኣብ ድኽመት ክለቦም ቀንዲ ተዋሳእቲ ምዃኖም ዝገለጽዎም ቦርድ እታ ክለብን ከምኡውን ሊዮኔል ሜሲን ኔይማር ንምቅዋም ኣብ ተሪፉ ዘሎ ግጥማት ናብ ሜዳ ካብ ምምጻእ ክበኹሩ ምዃኖም ኣፍሊጦም። ብውጽኢት ክለቦም ዘይዕጉባት ምዃኖም ዝገልጹ ዘለዉ እዞም ደገፍቲ ሜሲ ዝሓለፈ ሰሙን ብዘይ ኣፍልጦ ጋንትኡ ናብ ስዑዲ ዓረብ ድሕሪ ምጋሹ ቅጽበታዊ ተቓውሞ ገይሮም ምንባሮም ይፍለጥ። ኣብ ኣፍ ደገ ቤት ጽሕፈት ክለቦም ብምኻድ ንመገሻ ሜሲ ክኹንኑን ካብታ ጋንታ ክወጽእ ምጭዳሮም ይግለጽ። እንተላይ ንቦርድ እታ ጋንታ ካብ ስርሑ ክለቅቕ ዝጸውዑ እዞም ደገፍቲ ኣብ መስበርቲ ንዘሎ ኔይማር እውን ኣይነሓፍዎን። ገለ እኩባት ደገፍቲ ኣብ ኣፍ ደገ ገዛ እዚ ብራዚላዊ ብምኻድ ካብ ጋንታና ውጻልና ክብሉ እዮም ተሰሚዖም። ኪኖ እዚ ግና እዞም ኮሌክቲቭ ኣልትራስ ፓሪስ ዝብል ስም ዘለዎ ማሕበር ደገፍቲ ትማሊ ኣብ ዘውጽኦ መግለጺ ኣብ ተሪፉ ዘሎ ግጥማት ክለቦም ክበኹሩ ምዃኖም ኣፍሊጦም ኣለዉ። ብዘይካ ኣብ ናይ ደቂ ተባዕትዮ ጸወታት፣ ኣብ ናይ ደቂ ኣንስትዮ ናይ ኩዕሶ እግሪ ከምኡውን ኣብ ናይ ኩዕሶ ኢድ ማለት ሃንድቦል ናብ ሜዳ ከም ዘይኣትዉ ኣነጺሮም ኣለዉ። ድሕሪ እቲ ምስ ኣካየድቲ እዛ ጋንታ ዝገበርናዮ ርክብ ንጥፈታትና ብምሉእ ብምሉእ ክነቋርጽ ወሲንና ኣለና። ስለዚ ድሕሪ ደጊም ኣብ ሜዳ ፓሪስ ደ ፕሪንሰስ ኣይክንህሉን ኢና። እዚ ኸኣ ናይ መጻኢ ዕላማ ንምዕቃብ እቲ እንኮን ዝበለጸን ፍታሕ ምዃኑ ኢና ንኣምን። ምናልባት መርገጺና ንምግምጋም ካብዛ ክለብ ንጹር መልሲ ንጽበ ኣለና ክብሉ እዞም ካብቶም ህቡባት ማሕበር ደገፍቲ እዛ ጋንታ ዝኾኑ ጉጅለ ኣብ ማሕበራዊ ገጻቶም ጽሒፎም። እዞም ንኣቦ ወንበር እዛ ጋንታ ናስር ኣልካላፊ ዝቃወሙ ዘለዉ ደገፍቲ፣ እዚ በዓል ስልጣን ድሌታቶም ካብ ምስማዕ ምሕንጋዱ እዮም ዝገልጹ። PSG ዝተፈላለዩ ማሕበር ወይ ጉጅለ ደገፍቲ ከም ዘለዋ ዝግለጽ ኮይኑ፣ እዞም ኩብ ዝብል ናይ ሕጽሮት ቃል መጸውዒ ዘለዎም ደገፍቲ ግና እቶም እንኮ በዛ ጋንታ ኣፍልጦ ተዋህቦም እዮም። ብዝሖም ድማ ኣስታት 3000 ምዃኑ እዩ ዝግለጽ። ናብ ሓጸርቲ ዜናታት ምስ ንሰግር፣ ኣርሰናል ኣብ ቀረባ ግዜ ንሓላው ላታ ራምስዳል ሓድሽ ውዕል ብምፍራም ወግዓዊ ክትገብሮ ምዃና ተቓሊሑ። ነዚ እማመ ተቐቢልዎ ዘሎ ራምስዳል መሃይኡ እውን ክብ ክብል ምዃኑ ተገሊጹ ኣሎ። እዚ እንግሊዛዊ ሓላው ውልዳት ሓደ ካብ ወሰንቲ ኣባላት እዛ ለንደናዊት ክለብ እዩ። ብዘይካዚ ኣርሰናል ንሳካ ክሳብ 2028 ዘጽንሖ ውዕል ወግዓዊ ክትገብሮ ተዳልያ ምህላዉ ክግለጽ እንከሎ፣ ንሳሊባ ዝተናውሐ ዓመታት ኣብ ሜዳ ክተጽንሓሉ እትኽእል ኣገባብ እውን ኣብ ዝርርብ እያ ትርከብ። ወኪል እንግሊዛዊ ተኸላኻላይ ክለብ ሮማ ክሪስ ስሞሊን ሓድሽ ውዕል ተጻዋታይ ኣብ መፈጸምቱ ንምብጻሕ ናብ ኢጣልያ ከም ዝኣተወ ተሓቢሩ። ብመሰረት ናይ ቀረባ ወገናት እዚ ሓድሽ ውዕል ክሳብ ሰነ 2025 ምዃኑ እዩ ዝግለጽ ዘሎ። ወዲ 33 ዓመት ስሞሊን ፈለማ ኣብ 2019 ካብ ማንቸስተር ዩናይትድ ናብ ሮማ ብልቓሕ ድሕሪ ምጽንባሩ ኣብ ዓመቱ ብቐዋሚ ናብዛ ኣብ ዋና ከተማ ኢጣልያ ትርከብ ክለብ ተሰጋጊሩ። ዓላሚ ክለብ ዎልቭስ ጁልያን ሎፕቶጉ ነዛ ጋንታ ናብ ታሕተዋይ ደረጃ ካብ ምውራድ ንምድሓን ልዕሊ እቲ ንሪያል ማድሪድ ምስልጣን ከም ዝኸብድ ገሊጹ። ጳኛዊ ነዛ ጋንታ ካብ ናይ ምውራድ ሓደጋ ብ10 ነጥቢ ጸለል ኣቢሉ ኣብ መበል 13 ደረጃ ሰሪዕዋ ይርከብ። እዚ ማለት ዎልቭስ ዋላ እኳ ኣብተን ተሪፈንኣ ዘለዋ ሰለስተ ግጥማት እንተተሳዒራ ኣይክትተርፍን እያ። ይኹን እምበር ሎፕቶጉ ኣብ ቀዳማይ ዓመት ተመክሮ ፕሪምየር ሊግ ዝገጠሞ ብድሆ ኣብ ናይ ምስልጣን ግዜ እቲ ዝኸበደ ክብል እዩ ገሊጽዎ። ኣብ ማድሪድ ብዙሕ ዝተጋደለ ሎፕቶጊ ኣብ 2018 ነዛ ጋንታ ክመርሓ እንከሎ ቅድሚ በዓል ልደት ብባርሳ 5 ብ1 ብምስዓሩ ካብ መዝነቱ ተባሪሩ። ኣሰልጣኒ እንግሊዛዊት ክለብ ፉልሃም ማርኮ ሲልቫ ሸሞንተ ግጥማት መቕጻዕቲ ኣጥቃዓዩ ኣሌክሳንደር ሚትሮቪች ጽንኩር ምንባሩ ገሊጹ። ሚትሮቪች ዝሓለፈ ወርሒ ሚያዝያ ኣብ ግጥማት FA ካፕ ኣንጻር ማንቸስተር እናተጻወቱ እንከለዉ ንማእከላይ ዳኛ ብምድፋኡ ንሸሞንተ ግጥማት ክቕጻዕ ተወሲኑሉ። መቕጻዕቲ ወዲኡ ናብ ጸወታ ክምለስ ኣብ ዝዳለዎ ዘሎ ድማ እዩ ሲልቫ ንክብደት እዚ ውሳነ ክገልጽ ዝተሰምዐ። ካባኹም ዝሓብኦ የብለይን፣ እቲ መቕጻዕቲ ኣዝዩ ከቢድ እዩ ነይሩ። ኣብዚ እዋን ግና ሚትሮቪች ብናትና ሓገዝ ኣብ ጽቡቕ ኩነታት እዩ ዘሎ ኢሉ ሲልቫ። መቕጻዕቲ እዚ ሰርቢያዊ ኣጥቃዓይ ክሳብ ሸሞንተ ግጥማት ዝበጽሓሉ ምኽንያት እቲ ሰለስተ ብቐይሕ ካርድ ናይ ተባረረሉ ክኸውን ከሎ፣ እቲ ሰለስተ ኣብቲ እዋን ዘርኣዮ ተጓናጺ ባህሪ፣ እቲ ተረፈ ክልተ ግጥማት ድማ ናይ ዘይግቡእ ጸርፍታት ዝመልኦ ናይ ምፍራሕ ቃላት ምዃኑ እዩ ዝግለጽ። ሚትሮቪች ቀዳም ኣንጻር ሳውዝሃምፕተን ኣብ ዘለዎም ጸወታ ክስለፍ ትጽቢት ትገብረሉ። ማርከ ዝኸበርኩም ተኸታተልትና፣ ንሕጂ ዘዳለናዮ ዜና ስፖርት ኣብዚ ንዛዝም። ሰላም ወሰናይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣